ውሽጥን ወፃኢ ዓድን ትነብር ህዝቢ ትግራይ፣ ዝኸበርክንን ዝኸበርኩምን፣ ኣቐዲመ ካብ ቀንዲ መኸተ ወራር ዝካየደሉ መሬት ትግራይ ኮይነ፣ ህዝቢ ትግራይ ዘለኒ ክብሪ ናእዳን ብምግላፅ ናይ ቃል ሰላምታይ እንተብፅሕ ዝለዓለ ሓበን ይስምዐኒ። ዝኸበርክንን ዝኸበርኩምን፣ ህዝቢ ትግራይ ሃለዋቱን ድሕነቱን ንምሕላው ባዕሉ ንባዕሉ ናይ ምምሕዳር መሰሉ ንምትግባር ጸኒዑ ስለ ዝተቓለሰን ብኣሃዳዊ ስርዓት ፋሽስታዊ ጉጅለ ኣብይ ኣሕመድ ኣይርገጽን ኢሉ ዴሞክራሲያዊ መረጻ ስለ ዘካየደን ኣብ ልዕሊኡ ወራር ምጥፋእ ዘርኢ ይካየድ ከም ዘሎ ይፍለጥ። ህዝቢ ትግራይ መሪር ዕጥቃዊ ቃልሲ ኣካይድካ ዝዓተርካዮ መሰል ዓርሰ ውሳነን ዓርሰ ምሕደራን መንጢሎም መንነትካ መሰልካን ግሂሶም ከም ህዝቢ ከጥፍኡኻ ወራራት የካይዱ ኣለዉ። ኣርባዕተ መንግስታትን ናይ ክልላት ፍሉይ ሓይልታትን ንትግራይ ብምውራሮም ናይ ቃልሲ ምውራሮም ናይ ሓይሊ ዘይምምጥጣን ኣጋጢሙ እዩ። ቅድም ክብል ይግለጽ ከም ዝጸንሐ ሓደ መጠኑ ንትግራይ ንሓደ ክፍለ ጦር ጸላእን ልዕሊኡ እናገጠመ መስተንክራዊ ጅግንነት ተመዝጊቡ እዩ። ኣብ ሰሜን እዝ ዝተረኽበ ዓቕምታት ብምጥቃም ኣብ ጸላእትና ከቢድ ናይ ሰብ፣ ማቴርያል፣ ሞራልን ካልኦት ክሳራታትን ኣብጺሕና ኢና። ይኹን እምበር ብምኽንያት ዘይምምጥጣን ሓይሊ ጸላእቲ ግዝያዊ ወታደራዊ ልዕልነት ስለ ዝረኸቡ ነዚ ንምልዋጥ መኸተና ብቐጻሊ እናካየድና ንርከብ። ዝኸበርክንን ዝኸበርኩምን፣ እዞም ንህዝቢ ትግራይ ኣበሳቢስና ንብረቱ ወሲድናን የዕኒናን ንድሕሪት ክንመልሶ ኢና ኢሎም ሕርዲግ ዝብሉ ዘለዉ ክርድኦም ዘይኽእል፣ ካብ ህዝቢ ትግራይ ክወስድዎ ዘይኽእሉ መሰረታዊ ሃብቲ ከም ዘሎ ዘይምፍላጦም እዩ። ናይ ህዝቢ ትግራይ ዝለዓለ ሃብቲ ብጋዕ ገልጠም ዝግለጽ ማቴርያላዊ ሃብቲ እንተይኮነስ፣ ልዕሊ ኩሉ ጥሪት ህዝብና ብማንም ዘይውሰድ ኣብ ሕድሕድ ርእሲ ትግራዋይ ዘሎ ናይ ኣተሓሳስባ ለውጥን ዓቕሙን እዩ። ኣብ ርእሲ ህዝቢ ትግራይ ዘሎ ዓቕሚ ማንም ወራሪ ክወስዶ ኣይኽእልን። ህዝቢ ትግራይ ብዓቕሙ ተማሂሩ፣ ብኣተሓሳስብኡን ብልምዱን ገስጊሱ፣ ህይወትን ናብራን ዝቕየር ናይ እንዳማትካ ንብረት ብምውራር እንተይኮነስ፣ ጽዒርካ ለይትን ቀትርን ሰሪሕካ ምዃኑ ዝኣምን፣ ብጭቡጥ እውን ለውጢ ኣብ ህይወቱን ናብርኡን ዘምፀ ህዝቢ እዩ። እዚ ዓቕሚ እዚ፣ እዚ ሃብቲ እዚ ብማንም ዘይውሰድ ናይ ባዕሉ ጥሪት እዩ። ሕዚ ድማ ተወሳኺ ህልኽን ወነን ሒዙ ዝጎድልዎ ንምምላእ ብዙሕ ግዜ ዘይወስደሉ ህዝቢ እዩ። እቶም ናይ ዘበን እኒ እኒ ኣተሓሳስባ ዘለዎም መራሕትን ሰራዊቶምን ዝገብርዎ ዘለዉ ብርሰት ቅርሕንትን ቂምን ከትርፍ እንተዘይኮይኑ፣ ትግራይ ንድሕሪት ትምለስ እያ ማለት ሕልሚ ቀትሪ እዩ። ዝኸበርክንን ዝኸበርኩምን፣ መስረትቲ ህወሓት ካብ ዝኾኑ ንዝሓለፉ 46 ዓመታት ኣብ ህዝባዊ መስመሮም ፈተኽ ዘይበሉ ዝተቓለሱን መራሕቲ ዘቃለሱን ዓበይቲ ተጋደልቲ ኣብዚ ወራር ከቢድ መስዋእቲ ከፊሎም ኣለዉ፣ ይኸፍሉ እውን ኣለዉ። መስዋእቲ እዞም ጀጋኑ ድማ የሕርነና እምበር ፈጺሙ ካብ ቃልሲ ንድሕሪት ኣየብለናን። ንህዝብና ነዊሕ ቃልሲ እናመርሑ ብምሕላፎም እዚኦም ዕድለኛታት ኣብ መስመሮም ንህዝቦም ተኣማኒ ኮይኖም ብምስውኦም ዝለዓለ ክብሪ ይስምዐና። ንህዝብኻ ነዚ ኩሉ ዓመታት ተኣማኒ ኮይንካ ኣብ መስመርካ ምስዋእ ማንም ክረኽቦ ዘይኽእል ክብሪ እዩ። ብምዃኑ ኣብ ጽባሕ መስዋእቲ ዓበይቲ መራሕትና ከይወዓሉ ከይሓደሩ ብሕራነን ወነን ማለት ብኣሽሓት ዝቑጸሩ ሓደሽቲ ጀጋኑ ሰብ ዕላማን ታሪኽን ናይ ምግዳል እናወሓዙ ይርከቡ። ዝኸበርካ ህዝቢ ትግራይ፣ ፋሽስት ኣብይ ኣሕመድ ስርዓት ህግደፍን ሓይልታት ትምክሕትን ዘርኢ ህዝቢ ትግራይ ምጥፋእን ምጽናትን ግንባር ፈጢሮም ኣብ ልዕሌኻ ማእለያ ዘይብሉ ግፍዒ እናፈጸሙ ይቕጽሉ ኣለዉ። ገጠራትን ከተማታትን ትግራይ ብዘይ ምሕረት ቀትርን ለይትን ብኸበድቲ ኣጽዋራት ጸላእቲ ይድብደቡ ኣለዉ። ኣብ ዝሓለፉ 30 ዓመታት ብጽባኻ ዘዋህለልካዮን ሃብትኻን ንብረትካን ይውረርን ይበርስን ኣሎ። ደቅኻ ኣብ ዘይጥፍኣቶም እናተሃደኑ ይሕረዱ ኣለዉ። ዝርሸን እናረሸኑ፣ ዝሳቐ እናሳቐዩ፣ እቲ ዝተረፈ ድማ ብጥሜት ንኽበርስ ኮነ ኢሎም እኽልኻን ጥሪትካን ጥራሕ ዘይኮነስ ቀለብ እንስሳት ዝኾነ ሓሰር እውን ዝጸዓን ምስ ጸዓኑ፣ እቲ ዝተረፈ ድማ ብሓዊ የቃጽልዎ ኣለዉ። ምስ ጥሜትን ምዝንባላትን ተተሓሒዙ ዝሓመመ ትግራዋይ ተሓኪሙ ከይድሕን ከኣ ኣብ ትግራይ ዝርከብ መድሓኒት እናዘረፉ ይወስድዎ ኣለዉ። ዝተረፈ ድማ እናቃጸሉ ህዝቢ ትግራይ ስኣን ሕክምና ንኸጥፍኡ ብሙሉእ ዓቕሞም ይረባረቡ ኣለዉ። እዞም ጸረ ህዝቢ ወረርቲ ሓይልታት ኣብ መሬት ትግራይ ዝጸንሑሉ ዕለታት ኩለን ግፍዕን በደልን ህዝቢ ዘናውሕ ምዃኑ ብምርዳእ፣ ህዝብና ብዘይኣፈላላይ ኣብ ልዕሊ ጸላእትኻ ዝጀመርካዮ ቃልሲ ኣጠናኺርካ ንኽትቅጽልን በዚ ድማ ወርቃዊ ዓወት ክተመዝግብን ይጽውዕ። ዝኸበርካ ሓረስታይ ትግራይ፣ ጸላእትና ከንበርክኹኻ ማእለያ ዘይብሉ ግፍዕታት ኣብ ልዕሌኻ ኣዝኒቦም እዮም። እንተኾነ ኩሉ ተሸኪምካ ኣብ ህዝባዊ መስመርካ ጸኒዕካ መኸተኻ ብምቕጻልካ ዝምዝገቡ ዘለዉ ዓወታት ረዘንትን ታሪኻውን እዮም። ጸላእትና በደልን ግፍዕታትን ብዘይምቁራጽ እንትፈጽሙ፣ ካብ ቃልስኻ ተታኽ ከም ዘይትብል ብጭቡጥ ኣርኢኻ፣ ደካማ ኣርኢካ፣ ኣሰሊፍካ፣ መኸተ እናሓየልካ ትርከብ። ብድምር ዕጥቅና ካብ ጸላእትና፣ ስንቅና ካብ ህዝብና ዝብል መሪሕ ቃል ዓጥቂጥካ ሒዝካ፣ ተጋደልቲ ደቅካ እናመዓንገልካ፣ እናሓብሐብካ ትገብሮ ዘለኻ ተጋድሎ፣ ኣብ ታሪክ ቃልስና ፍሉይ ስፍራ ዘለዎ ሓፋሽ ኣብዚ መኸተ ወራር እዚ፣ ማለት ከምቲ ደጋጊምካ ትገልጾ፣ ንስኻ ቁሸትካ ቁሸት እምቢታ ጌርካ፣ ኩልና ድማ ጸኒዕና ክሳብ መዛዘሚ ክንጓዓዝ ምዃንና ክገልጸልካ እፈቱ። ዝኸበርካ ናይ ከተማ ነባሪ ህዝብና፣ ኣብ ከተማታት ትግራይ ኣብ ካልእ ከባብታት ኢትዮጵያ ትነብር ህዝብና፣ ዋላ እኳ ብወረርቲ ሓይልታት ዝተፈላለዩ ግፍዕታት፣ ስነ ልቦናዊ ፅዕንቶታት ተበፅሐኩም፣ ከይተንበርከኩም፣ ኣብ ሕቁፊ ፀላእቲ ኮንኩም፣ ምስ ፀላእትናን ተለኣኣኽቶምን ባንዳታት ተካይድዎ ዘለኹም ቃልሲ ዘሕብን እዩ። ብምዃኑ ፀላእትና ካብ ዝወሰድዎ፣ ካብ ዝፅውዕዎ ኣኼባታት ጀሚርኩም ትገብርዎ ዘለኹም መትከላዊ ቃልሲ የዒፍ ዘብል እዩ። ህዝቢ ትግራይ ርእሱ ዘድንን እንተይኮነስ፣ ዝመፀ ይምፃእ ኢሉ ናይ ህይወት መስዋእቲ እውን እናኸፈለ ኣብ ዝኣምነሉ ፀኒዑ ዝቃለስ ምዃኑ ንኹሉ ኣመስኪርኩም። ዓበይቲ ወለዲ፣ መናእሰይ፣ ደቂ ኣንስትዮ፣ ምሁራት፣ ሰራሕተኛ መንግስቲ ትግራይ፣ ነጋዶን ካልኦት ኩልኹም ነበርቲ ንመሰልኩምን መንነትኩምን ትገብርዎ ቃልሲ ፀላእትና ክሳብ ዝፅረጉ ሕዚ እውን ኣጠናኺርኩም ቀፅልሉ። ዝኸበርኩም ሓይልታት መኸተ ትግራይ፣ ፀላእቲ ህዝቢ ትግራይ ይኹን ወረርቲ ህልውናና ንኸጥፉናን ኣብ ታሪክ እውን ነበርያ ነብሪ ክገብሩናን ተዋደዲ ግንባር ፈጢሮም ዘሎን ዘየለን ዓቕሞም ፀንቂቖም እናተረባረቡ ይርከቡ። ክሳብ ሕዚ ዘብፅሕዎ ግፍዕን በደልን ማእለያ ዘይብሉ እኳ እንተኾነ፣ ምስ ህዝብኹም ሕጋዊ መንግስትኹም ኮይንኩም ዝገበርኩምዎ ቃልስን እትኸፍልዎ ዘለኹም ክቡር መስዋእትን ዘሕብን ታሪክ እናመዝገብኩም ስለ ዘለኹም ብኣኹም ንሕበን። ሕዚ እውን ህዝባዊ ኲናት መሰል ዓርሰ ውሳነ ህዝቢ ትግራይ ሙሉእ ብሙሉእ ክሳብ ዝረጋገፅ ቀፃሊ ቃልስን ርብርብን ኣብ ዝሓትት ኣዝዩ ወሳኒ ብርኪ ስለ ዘለና፣ ንህዝብኹምን ሕጋዊ መንግስትኹምን ሕድሪ ተሸኪምኩም ኣብ መወዳእታ ንክተብፅሕዎ ታሪኻዊ ሓደራኹም ከም ትፍፅሙ ዘጠራጥር ኣይኸውንን። ዝኸበርኩም መናእሰይ ትግራይ፣ ፀላእቲ ህዝቢ ትግራይ ወረርቲ ሓይልታት ካብ ገፅ መሬት ንኸጥፍኡና ቀፃሊ ወለዶ ትግራይ ኣብ ዝርከብሉ እናረሸኑ ይጓዓዙ ኣለዉ። ኣካላት መናእሰያትና ሓደ ብሓደ እናተቐርደደ እናተቓፀለን ብግፍዒ ይቕተል ኣሎ። ካብታ ትነብሩላ መሬትኩም እናተመዛበልኩም ኣደዳ ስደትን ከርተትን ትብሉ ኣለኹም። ካብ መኣዲ ትምህርቲ ተፈናቒልኩም እውን ናይ ፀልማት እዋን ክተሕልፉ ተገዲድኩም ኣለኹም። እዞም ወረርቲ ሓይልታት እዚኦም ኣብ መሬት ትግራይ ዝፀንሑለን እዋናት፣ ማለት ኣብ ልዕሊ መናእሰይ ዝበፅሕ ግፍዕን በደልን ካብ ምግዳድ ብተወሳኺ፣ ጉዕዞ መፃኢ ትግራይ እውን ዘፀልምትን ሃለዋታ ዘጥፍእን ምዃኑ ተረዲእኻ፣ ብዲጂታል ወያነን ብካልኦት ዓውደ መኸተን ተካይድዎ ዘለኹም ወናምን መትከላዊ ቃልስን ዘኹርዕ እዩ። ኣንቱም ኣብታ ፈታኒት እዋን ሕድርኹም ዘየዕበርኩም ሰብ ቅያ፣ ብኣኹም ትግራይ ኮሪዓ እያ። ሕዚ እውን ዝጀመርኩምዎ ቃልሲ ዝያዳ ብምሕያል ናብ ምግዳል ክትዓስሉን ፀላእትና ኣብ ዝሓፀረ እዋን ንምድምሳስ ሎሚ እውን ብትረትን ብፅንዓትን ክትቃለሱ ይፅውዕ። ዝኸበርክን ደቂ ኣንስትዮ ትግራይ፣ ጉጅለ ፋሽስት ኣብይ ኣሕመድ፣ ስርዓት ህግደፍን ሓይልታት ትምክሕትን ህዝቢ ትግራይ ንምጥፋእ ኣብ ዝገብርዎ ወራር ኣብ ልዕሊ ደቂ ኣንስትዮ ትግራይ ዝብፅሕዎ We are building the biggest Islamic center in the biggest city in the world. I've been there, I've seen it. ዘሎ ግፍዕን በደልን ንክትዛረቦ ይትረፍ ንክትሰምዖ እውን ኣዝዩ ዘሰክፍን መሪርን እዩ። እንተኾነ እቲ ግፍዒ ምግላፅ ግድን እዩ። ብምዃኑ ደቂ ኣንስትዮ ትግራይ በቶም ወረርቲ ሓይልታት ብውልቀን ብሓባርን ዝድፈራሉ ፅጉም ኩነታት ይሰፍሕ ኣሎ። እኖን ጓልን ብሓባር ይድፈራ ኣለዋ። ዝወለድክንኦም መላምል መናእሰይ ኣደዳ ጥይትን ፀላእትን ስደትን ይኾኑ ኣለዉ። ሃፍትን ንብረትን ይዝረፍን ይዓኑን ኣሎ። ፀላእቲ ህዝቢ ትግራይ ኣብ መሬትና ዝፀንሑለን ሕድሕድ መዓልታት ኣብ ልዕሊ ደቂ ኣንስትዮ ትግራይ ዝበፅሕ ግፍዕን በደልን ተወሳኺ ዕድመ ንክረክቡ ዕድል ምሃብ ማለት ስለ ዝኾነ፣ ኣብ ዘለኽንኦ ኮይንክን ንፀላኢ ረመፅ ንክትኮና፣ ተወዲብክን ንክትቃለሳ፣ ዓቕሚ ንምግዳል ዝበፅሐ ኩሉ ሰብ ናብ ምግዳል ንክኣቱ ብትረት ንክትሰርሓን፣ በዚ ድማ ዕድመ ፀላእትና ብቕልፅምና ክነሕፅርን ይፅውዕ። ዝኸበርኩም ዲያስፖራ ትግራይ፣ ኣብ ልዕሊ ህዝቢ ትግራይ ዝበፅሕ ዘሎ ዘርኢ ናይ ምጥፋእ ዝተዋደደን ዝተናበበን ገበን ተረዲኹምን ኣምባሳደራት ህዝብኹም ኮይንኩም እትገብርዎ ዘለኹም ቃልሲ ኣዝዩ ዘሕብን እዩ። ሕዚ እውን እዚ ቃልሲ ተጀመረ እምበር፣ መሰል ዓርሰ ውሳነ ህዝቢ ትግራይ ሙሉእ ብሙሉእ ክሳብ ዝረጋገፅ ተጠናኺሩ ዝቕፅል እዩ። ስለ ዝኾነ ብሓደ ወገን ኣብ ልዕሊ ህዝቢ ትግራይ ዝበፅሕ ዘሎ ግፍዕን በደልን ማሕበረሰብ ዓለም ብዝግባእ ንክፈልጦ፣ ዝተጠናኸረ ስራሕ ንክትሰርሑ፣ በቲ ካልእ መዳይ ድማ ግዜኹም፣ ፍልጠትኩምን ገንዘብኩምን ብምውዳብ ኣብዚ ቃልሲ ህዝቢ ትግራይ ልዑል ኣስተዋፅኦ ንምግባር ዝጀመርኩሞ ዘሕብን ስራሕ ዝያዳ ብምጥንኻር ታሪኻዊ ሓላፍነትኩም ክትዋፅኡ ይፅውዕ። ዝኸበርኩም ማሕበረሰብ ዓለም፣ ፋሽስት ኣብይ ኣሕመድ ህዝቢ ትግራይ ንምጥፋእ ሰራዊት ህግደፍ ሓዊስካ ናይ ወፃኢ ሓይልታት ዓዲሙ የቐጥቅጦ ኣሎ። ብሓፂሩ ህዝቢ ትግራይ ብጥይትን ጥሜትን ዘጥፊና ኢሎም ብዘይ ዕረፍቲ ቀትርን ለይትን እከይ ተግባሮም ይፍፅሙ ኣለዉ። ብምዃኑ ንፁሃት ዜጋታት ደቂ ትግራይ ብምዃኖም ጥራሕ በብዝወፅዎ ብግፍዒ ይርሸኑ ኣለዉ። ደቂ ኣንስትዮ ትግራይ ብግፍዒ ይድፈራ ኣለዋ። ሰብኣውን ዲሞክራሲያዊ መሰላትን ነፃነትን ትግራይ ብዝኸፍአ መግለፂኡ ይጠሓሱን ይገሃሱን ኣለዉ። ገጠራትን ከተማታትን ትግራይ ሰራዊት ሃሎ ኣይሃሎ ብዘየገድስ ብከበድቲ ኣፅዋራት ይድብደባ ኣለዋ። ኣብያተ እምነታት ይድብደቡን ይራኸሱን ኣለዉ። ታሪኻዊ ቅርስታት ይዓንዉ ኣለዉ። ብሚልዮናት ዝቑፀሩ ማለት ህዝቢ ከም ህዝቢ መረበቱ ተፈናቒሉ ንዝለዓለ ማሕበራውን ኢኮኖሚያውን ቅልውላው ተሳጢሑ ኣሎ። እንስሳ ዘቤት መዕቆቢ ስኢኖም ይስደዱ ኣለዉ። ብሓፈሻ ኣብ ልዕሊ ህዝቢ ትግራይ ጅምላዊ ጭፍጨፋን ቅሉዕ ዘርኢ ናይ ምጥፋእ ገበን ይፍፀም ኣሎ። እዚ ገበን ኣብ ልዕሊኡ ዝፍፀም ዘሎ ድማ ዝኾነ ገበን ዝፈፀመ ዘይኮነስ መመሓደርቱ ንምምራፅ ዲሞክራሲያዊ መረፃ ስለ ዘካየደ ጥራሕ እዩ። ስለ ዝኾነ ድማ ነዚ ኣብ ልዕሊ ህዝቢ ትግራይ ዝበፅሕ ዘሎ ናይ ዘርኢ ምጥፋእ ገበን ብትረት ንክቃወሙን ዝፍፀም ዘሎ ገበን ብዓለም ለኸ ትካላት ክፃረን ኣብ ልዕሊ እዞም ወረርቲ ሓይልታት ኩሉ ክግበር ዝከኣል ስጉምቲ ክወስዱን ብፍላይ መራሕቲ እዚ ወራር ኢሳያስ ኣፈወርቅን ኣብይ ኣሕመድን ብዓለም ለኸ ሕጊ ክዳነዩ እጃምኩም ክትፃወቱ ህዝብን መንግስትን ትግራይ ይፅውዕ። ዝኸበርክንን ዝኸበርኩምን፣ ዝሓለፉ ትውልድታት ትግራይና ወራራት ባዕዳውያን ዝመከቱ ዘመናዊ ኣፅዋራት፣ ሚሳይላት፣ ታንክታት ሒዞም ኣይኮኑን። ናይ ህዝቢ መሰል ኣሕሊፍና ኣይንህብን ኣይንንብርከኽን ብዝብል ናይ ዕላማ ፅንዓትን ሓድነትን ኣሐይሎም ገፅ ንገፅ ገጢሞም እዮም ዝሰዓሩ። ንሕና እውን ገጢሙና ንዘሎ ወራር ንምምካትን ንምስዓርን እምነትና፣ ፅንዓትናን ሓድነትናን ሒዝና ክንገጥምን ክብርን ታሪኽን ደቂ ትግራይ ደሚቑ ክቕፅል ክንገብር ይግበአና። ዘጋጠመ ሽግር ላዕልን ታሕትን ገልጥምጠምን ናይ ምምካት ዓቕምና ኣሐይልና ንማንም ሓይሊ ገጢምና ክንስዕር ንኽብሪ ህዝብናን መሰል ዓርሰ ውሳነናን ኩሉ መስዋእትነት ከፊልና ክንዕወት ንቃለስ። ዝኸበርክንን ዝኸበርኩምን፣ ፀላእትና ዓቕሚ መኸተና እናሓየለ ምኻዱ ስለ ዘደናገፆም ሕዚ እውን ከም ብሓዱሽ ዓቕምታቶም ኣኻኺቦም ከቢድ ወራር ምክያድ ጀሚሮም ኣለዉ። ይኹን እምበር እዚ ተጀሚሩ ዘሎ ህዝባዊ ኲናት ንፀላእቱ ብምምሳስን ብምቕባርን ምዕዋቱ ዘይተርፍ። ካብ ተመክሮ ቃልስታት ህዝብታት ዓለም ንባዕዳውያን ወረርቲ ዝሓሸ መማረፂ ካብ ትግራይ ሓይሎም ጠቕሊልካ ብምውፃእ ካብ ምድምሳስ ዝተርፎም ጥራሕ እዩ። ናይ ሕዚ ወረርቲ እውን ጥዕኦም ጠቕሊሎም ክወፁ ግድን እዩ። እንተዘየለ ንሕና ካብ መረበትናን መሬትናን ወፂና ናብ ንኸዶ ቦታ ስለ ዘይብልና ዓወትና ሙሉእ ክሳዕ ዝኸውን ህዝባዊ ኲናትና ካብ ምጉሃር ንድሕሪት ከም ዘይንብል ፈታውን ፀላእን ክፈልጦ ይግባእ። ዓወትና እውን ፀላእና ብምቕባር ናይ ግድን ናብ ኢድና ምዃኑ ንኹሉ ክነረጋግፅ ኢና። ዓወት ንህዝቢ ትግራይ፣ ዕንወት ንፀላእቲ ህዝቢ ትግራይ፣ መሰል ዓርሰ